ሻሎም። ቀዳማይ ዮሃንስ ምዕራፍ 3 ካብ 1 ክሳብ 2። ረኣዩ፣ ውሉድ ኣምላኽ ተባሂልና ክንጽዋዕ እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ ድማ ኢና። ኣቱም ፍቕራተይ፣ ሕጂ ውሉድ ኣምላኽ ኢና። እንታይ ከም ንኸውን ድማ ገና ኣይተፈልጠን። ንሱ ምስ ዝግለጽ ግና ክንሪኦ ኢና፣ ንዑ ከም ንመስል ድማ ንፈልጥ ኣለና ይብለና። ክብሪ ንኣምላኽ ይኹን። ኣብዚ ምድሪ እዚ እቲ ዝዓበየ ፕሪቪሌጅ ውሉድ ኣምላኽ ምዃን እዩ። ውልድነት ድማ ሓደ ክራይተርያ የድልየካ። ንሱ ድማ ነቲ ንሓጢኣትካ ክብል ኣብ መስቀል ዝሞተ፣ ንጽድቅኻ ክብል ድማ ካብ ሙታት ብሳልሰይቲ መዓልቲ ዝተንስአ ጎይታ የሱስ ክርስቶስ ኣብ ዝፋን ልብኻ ከም መድሓኒኻን ከም ጎይታኻን ከተንግሶ ከለኻ እዩ። እዚ ብምግባርካ ውሉድ ኣምላኽ ትኸውን። ናይ ኣምላኽ ዘበለ ብምሉእ በረኸት ድማ ወራሲ ትኸውን። እምበኣር ሎሚ በዚ ቃል እዚ ተባረኹ። ብክርስቶስ እመን፣ ውልድነት ድማ ውረስ። ኣሜን።